18 ዓመት ገይርና። 18 ዓመት ተቐሚጥካ? ኦ። ወተፀራት እንታይ ማለት እዩ? ፀፀራት ደኣ እሞ እንዴ፣ ኣይፈለጥኩን። 18 ዓመት ተቐሚጥካ? ኦ፣ 10። እሞ ካብ ምንታይ ፀፀራት ኢልኩም? ኣይፈልጥን እየ። ዓድካ ኣላ? ኣይፈልጥን እየ፣ ዓሚ በረኻ። ክንደይ ጌርክን ኣለኻ ፀፀራት? 20። 20 ዓመት? እወ። ፀፀራት ስለምንታይ እዮም ፀፀራት ኢሎም? እንታይ ትፈለጥኮ ነገር 20 ዓመት ተቐሚጥክን ኣለኻ? እወ። እሞ ስለምንታይ ከምኡ ኢሎም ኣይትፈልጥን እየ? ኣይፈልጥን እየ። ዓድክን ኣለኻ ትፈልጣ ዶ? ኣይፈልጥን። እሞ ስለምንታይ? ወላ ሓንቲ። ተጋጊኹም? ተጋጊ። ፀፀራስ ይፈለጥኳን። 10 ዓመት። 10 ዓመት? እሞ ፀፀራት እንታይ ማለት እዩ? ትፈልጢ ዶ? ኣይፈልጥን። 10 ዓመት ተቐሚጥክላ? ኣይፈለጥኳን። እዋእ፣ እዚ እኳ ብዙሕ እዛ ሽሙ ጥልቕ ኢልና ኣይንፈልጦን ኢና። ሓፈሻዊ ግን እዚ ቦታ ፀፀር ስለ ዝኾነ፣ እቲ ማይ እውን ሃሪሙ ብሓንሳብ ከም ዘይሃረመ ስለ ዝኸውን፣ ከምኡ እዮም ኣቦታት ከምኡ ኢሎም ክኾኑ ይኽእሉ እዮም። እምበር ኣነ እኳ ብጭቡጥ ዝፈልጦ የብለይን። ሕጂ ሓቲትካ ኣላ ዲኻ? ላላ፣ ኣይሓተትኩን። ኣነ ብናተይ እታ ሽሙ። ብግምት ከ? 10 ዓመት። 10 ዓመት? እወ። ፀፀራት እሞ እንታይ ማለት እዩ? ትፈልጢ ዶ? ፀፀራት ይፈልጣኒ። 10 ዓመት ተቐሚጥክላ? እወ። ፀፀራት እንታይ ማለት እዩ? ኣይፈለጥኩን። ሓትክላ? ኣይፈልጥን። ፀፀራት ማለት ከምዚ ተኾዒትካያስ ፀፀር ጥራይ እያ ትርከብ። ተኾዒትካያስ ፀፀር ጥራይ? እወ። ሕጂ እቲ ቀደም ዲጋ ኩዕት ኢሎም ምስ ኣበልዋ ፀፀር ጥራይ እዮም ረኺቦም። ብኸምኡ ሕጂ ፀፀር ተባሂላ። ሕጂ ፀፀር ድያ ዋላ ፀፀራት? ፀፀር፣ ፀፀራት ከዓ ኩሉ ሓደ ማለት እዩ። ፀፀራት እንታይ ማለት? ካብ ምንታይ ተበጊሶም ፀፀራት? ሓተትና ኣላን። ሓተትና ኣላን። ሓትካ ኣላ ትፈልጥኒ? ኣይፈልጥን። ኣይትፈልጣን? ኣይፈልጣን እየ። እወ፣ ፀፀራት። ክንደይ ጌርክን ኣለ? ኣነ? ብናፅነት። ካብ ናፅነት? እሞ ፀፀራት እንታይ ማለት እዩ? ትፈልጦ ዶ? ዋይ፣ ጉድ ረኺብና። ፀፀራት ደኣ መን? ኣይትፈልጣን? ኣይፈልጣን እየ። 27 ዓመት ተቐሚጥክን ኣለኽን ኣብዚ። እወ። ኣይትፈልጣን? ፀፀራት ምዃ-፣ ፀፀራት። እንታይ ተባሂላ ፀፀራት? ዋይ፣ ምንታይ ምዃኑ ለና? 20 ዓመት ገይረ ሕጂስ። 20 ዓመት፣ 20 ዓመት ተቐሚጥኩም ኣለኹም? እወ። ኣብ ፀፀራት? እወ። እሞ ፀፀራት እንታይ ማለት እዩ? እወ። ምኽንያቱ እኳ ብዙሕ ኣይንፈልጦን፣ ግን ፀፀር ስለ ዝኾነ ከይበሃል ማለት ምናልባት። ከመይ ማለት? ፀፀር፣ ፀፀር ስለ ዝኾነ እቲ ቦታ፣ ብኡ ፀፀራት ከይበሃል። ግምት እዩ ዘለኩም? ግምት እምበር ኣይፈልጦን እየ። ኣይትፈልጦን? ኣይፈልጦን እየ። ኣባ የማነ ከመይ ኢልኩም? ደሓን ዶ ውዒልካ? ደሓን ዶ ውዒልኩም? እግዚኣብሔር ይመስገን። ኣብ ፀፀራት ዲኹም ትቕመጡ? እወ። ክንደይ ጌርኩም ኣለኹም? ዕድመ? ኣብ ፀፀራት ካብ ትቕመጡ? ኣብዚ? እወ። እዋ፣ ክንደይ ክትብሎ እሞ፣ ምሉእ ዕድሜና ካብ ንውለድ ሕጅና። እሞ ፀፀራት እንታይ ማለት እዩ? ካብ ምንታይ ተበጊሶም ፀፀራት ኣውፂኦምላ ትፈልጡ ዲኹም? ቦታ እዩ። ቦታ እዩ፣ እወ። ግን እታ ፀፀራት ትብል ሽምስ ካብ ምንታይ ተበጊሶም ኣውፂኦምላ? እ? እታ ፀፀራት ትብል ሽም ካብ ምንታይ ተበጊሶም ኣውፂኦምላ? እቲ ቦታ ፀፀር ስለ ዝኾነ፣ እወ። ብኡ ምኽንያት ፀፀር ኢሎም፣ ፀፀራት ኢሎማ። ኣሃ። እሞ ንምንታይ ደኣ ፀፀር ዘይበልዋ ደኣ እሞ? እ? ንምንታይ ደኣ ፀፀር ዘይበልዋ ፀፀራት ኢሎማ? እዋ፣ ፀፀራት ስለ ዝኾነ ፀፀራት ኢሎማ። ፀፀራት ደኣ ካብ ቤት ኣብዚ ስለ ዝመፁ ካብ ታሕታይ ገዛ ፀፀራት ተባሂሉ ብዛዕባ ፀፀር እዚ ቦታ እዩ እምበር ቤት መኻ እያ ቀንዲ እታ መወለዲ ናይ ቤት መኻ። ዝተወለድክላ ቤት መኻ እዩ። እወ። ሕጂ ግን ንሕና ናይ ፀፀራት ኢና ንሰርሕ ዘለና። ፀፀራት ካብ ምንታይ ተበጊሶም ኣውፂኦምላ? ካብዚ ፀፀር፣ ክሳይ ኮይኑ ካብ ፀፀሪት እምበር ካብ ቤት መኻ ኣብዚኣ መፂኦም ፀፀር ስለ ዝኾነ እዚ ፀፀራት ኢሎሞ። ካብ ቤት መኻ እዮም መፂኦም ናብዚ። እወ፣ እወ። ሕጂ ፀፀር ስለ ዝነበረ ፀፀራት ኢሎም። በቃ። ፀፀራት፣ እወ፣ ቀደም ኣቦታትና ከም ድሮስ እንዳኳዓቱ ከለውስ ፀፀር ስለ ዝረኽቡ ነበሩ። ብኸምኡ ኢኹም ድዳ። እናኳዓቱ ከለዉ ጸጸር ስለ ዝረኽቡ? ኦ፣ ብዙሕ እናኳዓቱ ከለዉ ጸጸር ጥራይ በቃ። እናኳዓቱ ዲጋ ከለዉስ ሙሉእ ዲጋ እናኳዓቱ ጸጸር ጥራይ እዮም ዝረኽቡ። ብኸምኡ ኣመሳሲሎም ጸጸር ምስ በሉ ኣመሳሲልካ ጸጸራት ትብል። ከምዚ ኣመሳሲልካ ኣጸጋጊዖማ እዮም። ጸጸራት ማለት ነቲኣ ዲጋ እንዳኳዓትዋ ከለዉስ እዚ መዓት ጸጸራት ረኺቦም ስኒ፣ እዚኣስ ጸጸር እያ ኢሎም ስኒ፣ ሽዑ ሓውስ ኣቢሎም እዚኣስ ጸጸራት እዮም ኢሎም። ኣብ ጸጸራት ዲኹም? እዋ። ክንደይ ጌርክላ? 20 ዓመት። 20 ዓመት ኣብ ጸጸራት ጌርክላ? እዋ። ጸጸራት ስለምንታይ እዮም ጸጸራት ኢሎም? 20 ዓመት ተቐሚጥክላ? እዋ። ማይ ትፈልጢ እያ? ሓትክላ ትፈልጢ? ፍጹም። እስከ ገምት። እ? ኣይትፈልጢ እያ? ኣብ ጸጸራት ክንደይ ጌርክን ኣለኹ? ዋ፣ እንደይ? ክንደይ? ኣነ? ዳርጋ 30 ዓመት። ኣብ ጸጸራት 30 ዓመት ተቐሚጥክን ኣለኹ? እዋ። እሞ ጸጸራት ካብ ምንታይ ተበጊሶም እዮም ጸጸራት ኣውፂኦም? እዋ፣ ኣይፈልጦን እየ፣ ጋሻ እየ። ወሪድ። 30 ምሽ ተቐሚጥክን ኣለኹ? እዋ። እንታይ ደኣ 30 ደኣ ጋሻ ድዩ? ኣነስ ኣይፈልጣን እየ። ማለትሲ? እዎ፣ ቁሩብ ከገምታ እስከ፣ ካብ ምንታይ ተበጊሶም እዮም ጸጸራት ኢሎም? መጻእኹ ኣይፈልጥን እየ። ዝፈልጣ የብለይ። 30 ዓመት ግን ተቐሚጥክን። ኣታ በጃኻ ትጻወተለይ ኣለኻ። የቐንየለይ በላ። ሕጂ ዓመት እየ ምልኣኽ። ዓመት ጌርክን ኣለኹም ኣብ ጸጸራት? እወ። ጸጸራት ካብ ምንታይ ተበጊሶም ጸጸራት ኣውፂኦም ትፈልጡ? ኣይ፣ ኣታ ባዕሉ ዶ ይፈልጥ፣ ሻዕ ካልእ ኢኻ ግበር። ዓመት ግን ተቐሚጥክን ኣለኹም? እወ፣ ዓመት ተቐሚጠ እየ። እሞ ይትፈልጦ? ኣይፈልጣን እየ። ሓትክን ኣለኻ ትፈልጣ? ወይ እንታይ ኢሎም ክሓትት? ጸጸራት እንታይ ማለት ኢልክን ትሓታ ኣለኻ? ቤት ምኻ እዮም ክብልዎ ድሕሪ ይፈልጦን እዩ። እንድዒ ከማያ ጥራይ ክብልዎ እየ ዝሰምዕ ጸጸራት። ቤት ምኻ ካሊእ፣ ጸጸራት ከኣ ካሊእ። ጸጸራት ግን ካብ ምንታይ ተበጊሶም ኣውፂኦም? ማዕረ ወዲ ካልእ ደቂ ዓዲ። ጸጸር፣ ጸጸራት ተባሂላ። ጸጸር፣ ብብሕር ጸጸር፣ እዚ ኩሉ ሓመድ ስለ ዝኾነ ጸጸር፣ ጸጸራት ተባሂላ። እሞ ጥራሕ? ዋ። ክንደይ ጌርካ ኣለኻ? ዋ፣ ሕጂ ደኣ እሞ ዳርጋ ሽዱሽተ ገይረ ኣለኹ። ሽዱሽተ እንታይ፣ 6 ዓመት? ዋ። እሞ ጸጸራት ካብ ምንታይ ተበጊሶም ጸጸራት ኣውፂኦም ትፈልጥ? ኣስኪዕኻኒ ኢኻ። ክሓተላ እንዳበልኩ ካብ ቀዳማይ። ቁሩብ ከ? ማለት ቀሊል ኢኻ። ኣነስ በቲ ስታይል እየ፣ በዚ ምስቲ ሓመዳ ገለ ኣረኣእዮም ሰብ ዝበዝሐ ጸጸር እንድዩ ዘሎ። እሞ ንምንታይ ደኣ ጸጸር ዘይብሎ ጸጸራት ኢሎም? ካብ ጸጸር ተበገሰ ክኸውን ይኽእል ዝብል ግምት ኣለኒ። ብርግጽ ግን ኣይፈልጣን እየ። ኣይፈልጣን። ጸጸራት። እዚ ቦታ ካብ መጀመርያ ለማጽ ኣይኮነን፣ ብብዝሒ ደቀቕቲ ኣእማን ስለ ዝነበሮ፣ ካብኡ ብምብጋስ ብቋንቋ ትግርኛ ጸጸር ማለት ክኸውን እንከሎ፣ ካብዚ ብዝተወርሰ ነዚ ክሳብ ሕጂ ዝፍለጦ ዘሎ ስም ጸጸራት ክበሃል ከም ዝኸኣለ ይዝንቶ።